ቀጺሉ ዝቐርብ መደብና ክቡራት ተኸታተልቲ ያታዊ ስፖርት ይኸውን። ያታ ስፖርት ሒዛትልኩም እትመጽእ መደብ ብሓባር ንከታተል። ጸወታ ኣስቲ ሓደ ካብቶም ብሓፈሽኡ እኳ እዞም ኩሎም ኣልዒልና ንዛረበሎም ዘለና ያታዊ ጸወታታት፣ ያታዊ ጸወታታት ኣዝዮም ብዙሓት እዮም ዘለውና። እዞም ሕጂ ብፍላይ ፈሊና ንዛረበሎም ዘለና ያታዊ ጸወታታት ከኣ ኣዝዮም መሰጥቲ፣ ናይ ተወዳድርነት መንፈስ ዘለዎም፣ ናይ ሰዓርን ተሰዓርን መንፈስ ዘለዎም፣ ምስ ዘበናዊ ስፖርት ተወዳዲሮም ናይ ብሓቂ መሰጥቲ ኮይኖም ክወፁ ዝኽእሉ፣ ብደረጃ ሃገር፣ ብደረጃ ኣህጉር እውን ተፈላጥነት ክረኽቡ ዝኽእሉ እንተ ደኣ ሰሪሕናሎም ዝኾኑ ዓይነት ፀወታታት ኢና ነዕሊ ዘለና። ፀወታ ኣስቲ ከዓ ሓደ ካብቲ ኣዝዩ ስርዓት ዘለዎ፣ መሳጢ፣ ብመንእሰያት ከዓ ፍቱው፣ እቲ ድሕረ ባይትኡ ክንሪኦ ከለና ከዓ፣ ናይ ዋላ ዝርጋሐኡ ክንሪኦ ከለና ከዓ፣ ዳርጋ ኣብ ኩለን ዞባታት፣ ኣብ ኩለን ብሄራት ከዓ ዘሎ ዓይነት ፀወታ እዩ። እዚ ፀወታ ኣስቲ ብደቂ ተባዕትዮ እዩ ዝፅወት። ካብ ኮተቴ ክሳብ ኣባፅሕ እዮም ዝፃወትዎ። እዚ ፀወታ እዚ ከዓ ብክልተ ሰባት እዩ ዝፅወት። እዚ ዓይነት ፀወታ ክንሪኦ ከለና ምስ ቅልስ፣ ምስ ሕንቆ ተመሳሳሊ እዩ። ምኽንያቱ ናይ ዓንተራት ፀወታ እዩ፣ ናይ ኣባፅሕ ፀወታ እዩ። ኣብ መንጎ እቶም መንእሰያት ናይ ምምላኽን ናይ ምዕብላልን ዓይነት ስምዒታት ዘለዎ እዩ። ስለዚ እዚ ኣስቲ ኣዝዩ ምዕቡል እዩ። ናቱ ስርዓትን ናቱ ሜዳን ኣፃውታን ከዓ ኣለዎ። መጀመርታ ፀወታ ኣስቲ እንተ ደኣ ክንፃወት ኮይንና፣ ካብቶም መጀመርታ ብጠለብ ናይቶም መንእሰያት እዩ። ኣብቲ ባህላዊ ወይ ከዓ ኣብቲ ያታዊ ትሕዝትኡ ክንሪኦ ከለና፣ ሓደ ብኣስቲ ክወዳደር ዝደሊ መን ኣሎ ንዓይ ብኣስቲ ዝፍልመኒ ኢሉ እዩ ዝጅምር። ወይ ከዓ ኣስቲ ክገጥም ደልየ ኣለኹ እሞ መን ኣሎ ዝገጥመኒ እዩ ዝብል። ስለዚ ሓደ ዓንተር እንተ ደኣ ብኣስቲ ክወዳደር ደልየ ኣለኹ ኢሉ ንዑ ክገጥሞ፣ ንዑ ክፍልሞ ዝኽእል እንተልዩ ከዓ ኣነ ገጥመለካ ኣለኹ ወይ ከዓ ኣነ ክገጥመካ ይኽእል እየ ኢሉ እዩ ካብቶም መንእሰያት ዝፍለ ማለት እዩ። ስለዚ ክልቲኦም እንተ ደኣ ተዳልዮም፣ እታ ጋንታ እንተ ደኣ፣ እቶም ተወዳደርቲ እንተ ደኣ ተዳልዮም፣ ከምዚ ዓይነት ኣገባባት ከ ኣለዎ ማለት እዩ። ስለዚ ዋላ ናይዚ ፀወታ እዚ ድሕረ ባይትኡ እንተ ደኣ ርኢና ከዓ ናይ ጓሶት ፀወታ እዩ። ሓይሎምን ብቕዓቶምን ዕብላልነቶምን ዘርእይሉ እዩ። ዋላ እውን ኣብቲ ኣተሃናንፃ ናይቲ ሜዳ እንተ ደኣ ርኢናዮ፣ እዛ ንሪኣ ዘለና እዚኣ ዒላ እያ። ስለዚ ዋላ እቲ ድሕረ ባይትኡ፣ እቲ ያትኡ ኣመፃፅኡ እውን እንተ ደኣ ርኢናዮ፣ እዚኣ ዒላ እያ። እቶም ክልተ ዝቃለሱ ዘለዉ ከዓ ካብዛ ዒላ እዚኣ መን ዒላ ተቆፃፀረ እዩ። ስለዚ ኣስቲ ክንፃወት ከለና መጀመርታ ሓደ ግፍሕ ዝበለ ሰርክል ህልወና፣ ሶሪ፣ እቲ ዓንኬል ህልወና። እቲ ዓንኬል ከዓ 4 ሜትሮ ሰንጣቂት ይህልዎ። ኣብ ውሽጢ እቲ ዓንኬል ከዓ ሓደ ንእስ ዝበለ ዓንኬል ይህልወና። እዚ ከዓ እቲ ሰንጣቂት ናቱ ከዓ 3 ሜትሮ ይኸውን። ኣብ ውሽጢ እቲ ኣብ ታሕታ ሕምብርቲ ናይታ ዓንኬል ከዓ ጉድጓድ ኣላትና። እታ ጉድጓድ ከዓ እታ ዒላ ምዃና እያ። ሕጂ እንታይ እዩ እዚ ፀወታታት ኩሉ ነልዕሎ ዘለና? ምስ ከባቢኡ ነናእሽቱ ፍልልያት ኣለዎ። ኣብ ደቡብ ዝፅወት፣ ኣብ ማእከል ዝፅወት፣ ኣብ ጋሽ ባርካ ዝፅወት፣ ኣብ ዓንሰባ ዝፅወት ነናእሽቱ ፍልልያት ኣለዎ። ኣብቲ ንገብሮ ዝፀናሕና ዳህሳስ ከዓ ልክዕ ከምኡ እዩ። ስለዚ ኣብ ገሊኡ ዞባታት ወይ ኣብ ገሊኡ ቦታታት ነዚኣ ዒላ ተባሂላ ጉድጓድ ክትስራሕ ከላ፣ ገሊኣ ከዓ ንእሽተይ ሳልሰይቲ ክቢ ተገይራ ከዓ ነታ እግሪ ጥራይ መቐመጢት ትግበረላ እያ። ስለዚ ኣብዚ ነናእሽቱ ኣብ በቦትኡ ነናእሽቱ ፍልልያት ኣለዎ። ስለዚ ነዚኣ ጉድጓድ ኣብዚኣ ኣላ። እዚኣ ምስ ኣዳለኻ፣ እዚ ምስ ተዳለወ፣ እቶም ክልተ ተፃወትቲ ከዓ ነናቶም ተልእኾ ኣለዎም። ስለዚ ነናቶም ፀወታታት ስለ ዘለዎም፣ መን ኣብ ዒላ ይኣቱ፣ መን ኣብ ዒላ ኣትዩ ይከላኸል፣ መን ከዓ ብደገ ኮይኑ የጥቅዕ፣ እዚ ንምፍላይ ወይ ቦታ ንምሓዝ ዕጫ እዩ ዝግበር። እቲ ዕጫ ከዓ ከምቲ ዝበልናዮ ያታዊ ኣገባብ ገይሩ ብማይን ሓጋይን ምስ ተገበረ፣ እቲ ቀዳማይ ዕጫ ዝበፅሓቶ ብልጫ ኣለዎ። ምኽንያቱ ቦታ ክመርጽ እዩ፣ ኣበየናይ ኮይኑ ክጻወት መጀመርታ ክመርጽ እዩ። ስለዚ እታ ዕጫ ምስ በጽሐቶ እቲ ቦታ ይመርጽ። ስለዚ ዒላ ኣትየ ክከላኸል እየ፣ ክገጥም እየ፣ ክቃለስ እየ እንተ ደኣ ኢሉ ይመርጽ፣ ወይ ከኣ ነቲ መጋጥምቱ ምረጽ ክብሎ ይኽእል እዩ። ሕጂ እቲ ዕንታር እዩ፣ ነብሱ እንድሕር ተኣማሚኑ ምረጽ ንዓኻ ሂበካ ኣለኹ ዕድል እውን ክብሎ ይኽእል እዩ፣ ቅድሚ እቲ ዕጫ ምግባር። ስለዚ እቲ ዕጫ ዝበጽሖ እንተ ደኣ ማእከል ኮይኑ ክጻወት እንተ ደኣ ወሲኑ፣ እዛ ኩርንኩሪት ናይ ዳሕረዋይ ጫፍ እግሩ ኣብዚኣ ጉድጓድ ኣብኣ እዩ ዘእትዋ። ኣጻብዕቲ እግሩ ከኣ መሬት ከይረግጽ ገቲሩ እዩ ዝሕዘን። እቲ ዳሕረዋይ ሓንቲ እግሩ ከኣ፣ ንኣብነት የማናይ እግሩ እንተ ደኣ ኣብዚኣ ኣእትይዋ ኣሎ፣ እታ ጸጋመይቲ እግሩ ከኣ ኣብዚኣ ገቲራ እያ ንድሕሪት ትሕዝ። ስለዚ እቲ ካልኣይ ኣንጻሩ መቓልስቱ ከኣ ኣብዚ ኮይኑ ሓንቲ እግሩ ጠለይ ጠለይ እናበለ ከኣ ንዕኡ ካብታ ዒላ ከውጽኦ እዩ ዝቃለስ። ስለዚ እዚ ኣብ ዒላ ዘሎ እግሩ ካብዚኣ እንተ ደኣ ሓፍ ኢላ ተሳዒሩ ኣሎ። እዚ ጠለይ ጠለይ እናበለ ዝቃለሶ ዘሎ ከኣ እታ ተዓጺፋ ዘላ እግሩ መሬት እንድሕር ደኣ ተንክያ ከኣ ተሳዒሩ ኣሎ ማለት እዩ። እዚ ጸወታ እዚ ብክልተ እብረ ዝኸይድ ጸወታ እዩ። ምኽንያቱ ሓደ ግዜ ጥራይ ተሳዒርካ ስዕረት ኣይሕሰብን እዩ። ኣብ ሕንቆ፣ ኣብ ቅልስ፣ ናብ ኣስቲ። ስለዚ ሓደ ግዜ ኣብ ዒላ ኣትዩ እንተ ደኣ ተቓሊሱ፣ ሓደ ግዜ ከኣ እግሩ ዓጺፉ ከኣ ይቃለስ ማለት እዩ። ስለዚ እንተ ደኣ ኣብ ሓንቲ ጸወታ እቲ ሓደ ስዒሩ ኣሎ፣ ኣብታ ካልኣይቲ ጸወታ ከኣ እቲ ሓደ ክስዕር ስለ ዝኽእል፣ ማዕረ እንተ ደኣ ኮይኖም፣ ሳልሳይ ጸወታ ከኣ ይካየድ ማለት እዩ። ኣታ ከመይ ኢልኩም ኣርፊድኩም? ደሓን ዶ ኣርፊድኩም? ኣይላ። ከመይ ኢልና ኣርፊድና? እንዳ ነማረ፣ ከመይ ኣርፊድካ? እግዚኣብሔር ይመስገን። ኣይላ። ግርም። ኣልናልካ። ኣይላ። ስቕ ኢሎም እንዲዮም ካብ እዚኣ ነይራትኒ ቁሩብ ግፍፍፍ ከብል ጸኒሐ። ኣይ፣ ምጽራርሲ ኣይኪ ናትካ። ኣንታ ነማረ እንዶ ትገርፈኒ ኢኻ። ሃ? ግዳ እንታይ ደኣ ጥሪት ኣብቲ በይነ ንስኹም ኣብዚ? ሰብ ኣለዎ ንዕድሮ። ጽኒሕና ኻ ሩባ ክንወርድ ኢና ማይ ክነስቲ። ማይ ከተስትይዎ? ነስትየንና። ድንቂ! እሞ እንታ ነማርያም ሓወይ፣ ማይ ከነስትየን ካብ በልኩምሲ፣ መን መሪሑ ጥሪቱ ማይ ኣስትይ ኣስትረ ንቃለስ? እሞ ወቲ መደብ ሓጽጾ እሞ ክንጅምር መደብና። ግርም፣ ግርም ድንቂ። እካ። ድንቂ። ዓውዲ ሕንቅጻል። ዓውዲ ሕንቅጻል። ኣጆኻ ኺደና ኢላ። እንገልካ እንዴ? ግርም፣ ኣርፋ ኣብሎ። ኣርፋ ኣብሎ፣ ሕድሩ። እንገልካ ኣጆኻ። ግርም፣ ኣርፋ ኣብሎ። ግድብልካ። ግድብልካ። ስእልካ እዩ። ኣኺላ ኣላ እዚኣ። ፋረ፣ ግርም፣ ግርም። ፋረ፣ ጥዕየካ ሕድሩ። ኣግፍሓያ፣ ኣግፍሓያ። ግድን ኢልካ። ማእኸል እያ ዘለኹ። በኋላ ሕድሩ። ማእኸላ እዚኣ ግን ግበራ። ግን እዚኣ ሰዓይተትዎም እኒኣ። እሞ ፍርፍሮ እቦም። ኣግዋስ። ሓንቲ ቃላ። ትፋለም ተሎስ ካየ በሉ። ኣነ ኣለኹ ሕድሩ። ወዲ ዓይነ ክትፋለም? ኣለዎ። ድንቂ። በሉ ወዲ ዓይነ ክትፋለም እብል ኣሎ እሞ ወዲ ዓይነ ትፋለም ወሳየ። እንታ ትፋለም ኣሎ። ተኽፍለ። ተፋለመኒ። ያ፣ መዕልቲ ግዳለ ኸይር። ግርም። ጽቤከ። ድንቂ። ለኸሰተ። ፋለመኒ ዶ? ፋለመካ። ግርም። ወዲ ዓይነ። ግርም። መን ቀዲሙ ነታ ዒላ ኣቋጻጸር? መን ከ ይኸይድ? ዕጭ ከነውድቕ ኢና። ግርም። እቲ ዕጭ ከኣ ከም ቀደሙ እዩ። ግርም። ማይ ደሓጋ ይኸውን። እስከ በሉ ግባ ጽፍሒ ዝበለ እናሃቡ። ኣብዚ እነሄልካ። ታወድቐሽ። ኣስኮ ዳይደ። ሕዞ፣ ሕዞ። ኣይኑ ዳይደ። ሕዚ በሉ። እዚኣ ማይ ሓጋ። ማይ ዶ? ግርም። ሓጋይ ከይወሮ። ግርም። ዒላ ተቋጻጸር። እስካ። ወዲ ሃይለ። ወዲ ሃይለ። ወዲ ሃይለ። ባይታ ከይተወድቕ ግርም ወዲ ሃይለ። እታ ሳልሰይቲ ጸወታ ካልእ ናይ ባዕላ ብልጫ ስለ ዘለዋ፣ ኣብዛ ማዕረ ምስ ወጹ፣ እታ ዝገብርዋ ሳልሰይቲ ጸወታ ኸኣ ግድን ዕጫ ክገብሩ ኣለዎም ማለት እዩ። ዕጫ ምስ ገበሩ፣ እቲ ዕጫ ዝበጽሐቶ ኸኣ ቦታ ናይ ምምራጽ፣ ኣበይ ኮይኑ ክቃለስ ናይ ምምራጽ ብልጫ ኣለዎ። እቲ ብልጫ ምስ ተዋህበ ኸኣ ክሳይ ይገብር ማለት እዩ። እቲ ቦታ መሪጹ ኸኣ ይቃለስ። ስለዚ ኣስቲ እንተ ደኣ ርኢናዮ፣ ሕመረት ናይቲ ጸወታ ነዛ ኣብታ ማእከል ዘላ ዒላ መን ተቖጻጸረ እዩ። ስለዚ ኣብ መንጎኦም ዝግበር ቅልስ፣ ኣብ መንጎኦ ዝግበር ንሕንሕ ኸኣ እቲ ቅልስ ካብታ ነታ ዒላ መን ተቖጻጸረ እዩ። ስለዚ ክልተ እብረ እዩ ዝግበር። ኣብ ክልተ እብሪ ድሰዓረ ኸኣ ተዓዋቲ ናይቲ ጸወታ ኣስቲ ኮይኑ ኣሎ። ስለዚ ጎብለል ናይ ጸወታ ኣስቲ ኸኣ ይኸውን። ከም ኣበሃህላ ናይ ከም ያታዊ ኣበሃህሉ ኸኣ ኣብዚ ጸወታ እዚ ዝሰዓረ ኸኣ ቀዳማይ መሪሑ ከፍቱ ኸኣ ማይ የስቲ ማለት እዩ። ኣብቲ ቀደም ያታዊ ድሕረ ባይትኡ ወይ ኣጸዋውቱ እንተ ደኣ ርኢና ኸኣ እቲ ኣብዚኣ ዝሰዓረ ዓንተር ኮይኑ ኣሎ። ስለዚ መሪሑ መጀመርታ ቅድሚ ኩሎም ጓሶት ከኣ መጀመርታ ማሉ ሒዙ ከኣ እሱ የስቲ። ድሕሪኡ ከኣ እቶም ብድሕሪኡ ዝመጹ ከኣ ከስትዩ ይኽእሉ። ስለዚ ነቲ ዒላ ናይ ምቁጽጻር ዓንተር ናይ ምዃን እዩ። ስለዚ ይጥቀሙሉ እዮም። ኣብቲ ቀደም ኣብቲ ናይ ጉስነት ይጥቀሙሉ እዮም። ኣብቲ ሕጂ ኣብ ዝተፈላለየ ናይ ዓመት ዓመት ዝግበር ናይ ፈስቲቫል ጸወታታት እዚ ንባዕሉ ነናቱ ናይ ነጥቢ መውሃቢ ቅጥዕታት ወጺዎ ክስራሓሉ ጸኒሑ እዩ። ካብዚ ዒላ ምውጻእ ጥራይ ዘይኮነ፣ እግሪ ምርጋጽ ዘይኮነ፣ እንተ ደኣ ኣውዲቕዎ፣ ሙሉእ ብሙሉእ ኣውዲቕዎ እውን ዝሓሸ ነጥቢ ይወስድ። ንባዕሉ ኣብዚ ሰርክል እዚ እንተ ደኣ ኣውዲቕዎ ዝሓሸ ነጥቢ ረክብ። ኣብዚ እንተ ደኣ ወዲቑ እውን ናቱ ነጥብታት ኣለዎ። ካብዚ ሰርክል እዚ ነውኒው ካብዚ ሰርክል እዚ እንተ ደኣ ኣውፂዎ ከዓ ናቱ ነጥቢ ኣወሃህባ ነጥቢ ኣለዎ ማለት እዩ። ስርዓት ኣለዎ። ካልእ ኣብዚ ኣብ ዝግበር ቅልስ ጎንቦስ ክብል ይኽእል እዩ። ጎንቦስ ምባል ግን ከም ውዱቕ ኣይሕሰብን። ሙሉእ ብሙሉእ መሬት ክዓልብ ክኽእል ኣለዎ። ልክዕ ከም ናይ በዓል ሕንቆ ቅልስ እዚ መሬት ክዓልብ ክኽእል ኣለዎ። ስለዚ እቲ ዓይነት ፀወታ ኣስቲ ሓደ ካብቶም ናይ ብሓቂ ምዕቡል ኣፀዋውታ ስርዓትን ሕግን ዘለዎ ዓይነት ያታዊ ፀወታታትና እዩ። ዳርጋ ኣብ ዓመታዊ ዝግበር ፈስቲቫል፣ ሃገራዊ ፈስቲቫላትና ከዓ ዋላ እኳ ሓንሳብ ይካየድ ሓንሳብ ይቋረፅ፣ ብስሩዕ ክካየድ ኣይፅናሕ፣ ግን ዝሓሸ ክደጋገም ዝፀንሐ ኣብ ፈስቲቫላትና ዓይነት ውድድር እዩ። ኩለን ዞባታት ከዓ እዚ ውድድር እዚ እንተ ደኣ ተኻይዱ ኩለን ክሰርሓሉ ናይ ብሓቂ ከነማዕብሎ ክንዩ ክንወስዶ ንኽእል ዓይነት ፀወታታት እዮም እዚ ኣስቲ። ስለዚ ፀወታ ኣስቲ ነዚ መስል ኩልና ከዓ ክንፅዕረሉ ከነማዕብሎ ከምቲ ኣብ ዝተፈላለየ ዝደጋግሞ ዘለኹ ናይ ብሓቂ እዞም ያታዊ ፀወታታትና መሰጥትን ክዓብዩን ክምዕብሉን ዝኽእሉ እዮም። ስለዚ ናይ ኩላትና ስራሕ ኢደ ኢድካ ክንብለሉ ዝግብኣና ስራሕ እዩ ኢለ እየ ዝሓስብ። እሞ ንስኻ ቀዲምካ ስለ ዝረኣኻ ቦታ ምርጫ ናባኻ እዩ። ግርም። ድንቂ። ቅልስኩም ድልድል ኮይኑ ኣሎ። ድንቂ። ሕጂ ድማ ናይ መወዳእታን መጠረሻ መዛዘምን ክንገብር ኢና። ራይ ድንቂ። ምዕጭ ከነውድቐኩም ኢና። ራይ ግርም። ኣይዳ ሓጋይ። ማይና።